ሓደ ንግሆ ካብ ደቃስኩም ተሲእኹም መብራህቲ ንኸይትምለስ ጠፊኣተት ትጸንሕ እንታይ ምገበርኩም? መብራህቲ ሞባይል ቲቪ ኢንተርኔት ኮነ መኪና ክትጥቀሙ ይትኽእሉን። እዚ ኩሉ እንትፍጠር ሱዙኪ ዝበሃሉ ስድራቤት ኣብታ ናይ ዓለምና ዝዓበየት ከተማ ቶኪዮ ይጸንሑ። ካብዛ ቅስና በለት እትፈራርስላ ከተማ ወፂኦም ናብቲ ናይ ገጠር ገዝኦም ንኽበጽሑ እውን ናይ 1000 ኪሎ ሜትር ጉዕዞ ይጽበዮም ኣሎ። ግን መብራህቲ ብዘይብሉ ዓለም ድሕንነት ዝበሃል ነገር ይፍለጥን። ዝሓየለ ካብቲ ዝደኸመ መንዚዑ ክወስድ ይኽእል እዩ። ጉዕዞኦም ግን ብሰላም ዝውድእዎ ዶ ይመስለኩም? መብራህቲ ኸ እንታይ ኮይና ጠፊኣ ክትምለስ ከድያ? እዚ ኩሉን ካልኦት ሕቶታትን ኣብ ናይ ሎማዓንቲ ፊልምና ንምልሶ ክኸውን እዩ። ክሳብ መወዳእታ ሰናይ ጻንሒት። ፊልምና ዝጅምር ኣብታ ናይ ዓለምና ዝዓበየት ከተማ ቶኪዮ ዝነብር ሱዙኪ እትበሃል ስድራቤት እናርአየና እዩ። ሎማዓንቲ እውን ከም ወትሩ ኣብታ ንእሽተይ ኣፓርቶሞኦም ኣቦኦም ዩጂ ቴሌቪዥን እናርአየ ክልተ ደቁ ኬንጂና ዮዊ እውን ኣብ ሞባይሎም ተሸኺሎም ከም ዘለዉ ንርኢ። ኣብዚ ሰዓት እዞም ስድራቤት ንኽዘናግዑ ሙሉእ ንምሉእ ቴክኖሎጂኦም ዝተኣማመኑ ከም ስድራ ብሓደ ኮፍ ኢሎም ዘሕልፍዎ ግዜ ድማ ፈጺሞ ይነበሮምን። እቲ ዝቕጽል ንግሆ ዮሺ ካብ ድቃሱ ኣርፊዱ ይትስእ። ኣላርሙ ከም ዘይሰርሐት ስለ ዝፈለጠ እውን ናብ ስራሕ ብጣዕሚ እዩ ደንጊዩ ነይሩ። ዝቕይሮ ክዳውንቲ ሒዙ እናብ ጎየ ካብ መደቀሲኡ ይወጽእ እሞ ንሰበይቱ ሚትሱዚ ሰዓት ክንደይ ከም ዝኾነ ይሓታ። ግን ኣብቲ ገዛ ዝነበራ ሰዓታት ዋላ ሓንቲ ይሰርሓን። ሞትሱዊ ኣብቲ ገዛ ዘሎ ብኤሌክትሪክ ዝሰርሕ ኩሉ ነገር ጠጠው ከም ዘበለት ነግሮ። ምኽንያቱ እውን መብራህቲ ስለ ዝጠፍአት እዩ እምበር ካልእ ክኸውን ኣይኽእልን ኢሎም እዮም ዝጥርጥሩ። ዩዊን ካብ ምድቃሳ ተሲኣ ሞባይላ ኮነ ቴሌቪዥን ከም ዘይሰርሕሎም ምስ ፈለጠት ብጣዕሚ ትድንግጽ። ዮሺ ናብቶም ናይ መብራህቲ ድርጅት ክድውል ይሞክር፣ ግን ዋላት ስልኪ ይሰርሕን ዘሎ። ዮሺ እውን ምስ ክልተ ደቁ ክዳውንቱ ተኸዲኑ ቁርሲ በሊዑ ንሱ ናብ ስራሕ ንሳቶም ናብ ትምህርቶም እናጎዩ ይወርዱ። ግን ኣብቲ ኣፍ ደገ ኤሌቬተር ብዙሕ ሰብ እናተጸበየ ይጸንሖም። ለካ ንሱ እውን ብመብራህቲ ስለ ዝሰርሕ ጠጠው ኣቢሉ እኒሄ። ምንም መማረፂ ስለ ዘይነበሮምን ደረጃ ዝበሃል ተጠቒሞም ዘይፈልጡ ነበርቲ እቲ ኮንዶሚንየም ቅስ እናበሎም ውራድ ይጅምሩ። ዮሺ ኣቐዲሙ ደንጊዩ ስለ ዝነበረ ፈጢኑ ናብኡ ንኽበጽሕ ናብቲ ናይ ባቡር ጣብያ ይኸይድ። ግን እዚ ባቡር እውን ከምቲ ካልእ ቴክኖሎጂ ብመብራህቲ ይሰርሕ ስለ ዝነበረ ናብቲ ቦታ ብሰዓቱ ክመጽእ ይከኣለን። ሰባት ከም መማረፂ ባስ ወይ መኪና ክሕዙ ይሞክሩ፣ ግን ኩሉ ብመብራህትን ነዳድን ዝሰርሕ ነገር ጠጠው ኢሉ እኒሄ። ኣብ ተመሳሳሊ ሰዓት ኬንጂ ኣብ ሳይክል ተሰሪቑ ኢሉ ንትምህርቲ እናኸደ ንሪኦ። እታ ካልእ ግዜ ብመኻይንን ሰባትን ተጨናኒቓ ዝነበረት ከተማ ጽው ኢላ ክሪኣ እንከሎ ድማ ብጣዕሚ ይግረም። ክልተ መኪንኦም ምንቅስቓስ ዝኣወየቶም ሰባት ደው ኢሎም ንኬንጂ ክሪእዎ እንከለዉ ምቕናእ ይጅምሩ። ዮሺ ድሕሪ ክንደይ መከረ ናብቲ ዝሰርሐሉ ድርጅት ክበጽሕ እንከሎ እቲ ብኤሌክትሪክ ዝኽፈት ነበረ ማዕጾ ጠጠው ኢሉ ይጸንሕ። እቶም ሰራሕተኛታት እውን ኣብቲ ኣፍ ደገ ደው ኢሎም ሰዓት ክንደይ እናተባህሉ ይጠያየቑ፣ ምኽንያቱም ናይ ኩላቶም ሰዓት ጠጠው ኢሉ ነይሩ። ኣብ ኣፍ ደገ እንተወሰኑ ደቓይቕ ጠጠው ኢሎም ምስ ጸንሑ እቲ ቪትሮ ሰይሮም ስርሖም ንኽሰርሑ ናብቲ ውሽጢ ድርጅት ይኣትዩ። ግን ኣብ ውሽጢ መስሪያ ቤት ኣትዮም እተን ኮምፒተራት እውን ክውላዓ ዘይከኣላ ኮይነን ምስ ጸንሖኦም ዝበለጸ ይሓርቁ። ኣብ ተመሳሳሊ ሰዓት ሚትዙዊ ጓሓፍ ክትጉሐፍ ናብ ጉርባቦታት ወጽእ እሞ ብዛዕት መብራህቲ ምጥፋእ ይውግዓ። ሰባት እውን ነቲ ጸልማት ምሸት መሕለፊ ዝኸውን ሽምዓ ንኽገዝኡ ናብ ድኳን እናጎዩ ትሪኦም። ሚትዙዊ ግን ብዙሕ የተጨነቐትን ነይራ፣ ምኽንያቱ ክሳብ ምሸት መብራህቲ ክትመጽእ እያ ትጽበላ። ግን ድሓር ምጥርጣር ስለ ዝጀመረት ነተን ጉርባቦታት ስዒባተን ናብቲ ዕዳጋ ትኸይድ። ኣብቲ ዕዳጋ ሰባት ብዘይ ገደብ ምግብን ማይን ካልኦት ነገራትን እናገዝኡ ትረኽቦም። ማትሱዊ ሰብ ዝገብረሉ ናርኤት ንብረት ትድርድር እሞ ናብቲ ዝኽፈለሉ ቦታ ወረፋ ትሕዝ። ግን እተን ማሽናት እውን ይሰርሓ ስለ ዘይነበራ እቶም ካሺር ካሽ ተሃልይኩም እምበር ካልእ ንቕበልን ኢሎም ይነግርዎን። ገለገለ ሰባት እውን ካብቲ ወረፋ ወፂኦም ካብ ኤቲኤም ቅርሺ ከውፅኡ ይኸዱ። ግን እተን ኤቲኤም እውን ብመብራህቲ እየን ዝሰርሓ ነይረን። ኣብቲ ድርጅት ዩሺን መሳርሕቱን እዚ መብራህቲ ጠፊኡልን መንገዲ ልውን ከም ዘይኮነ ይስተውዕሉ። ግን እቲ ችግር እንታይ ምዃኑ ዝፈልጥ ዋላ ሓደ ሰብ ኣይነበረን። ብዘይ ኮምፒተሮም ክሰርሑ ስለ ዘይኽእሉ እውን ሓላፊኦም ንገዝኦም ንኽምለሱ ይነግሮም። ንገዝኡ እናተመለሰ እንከሎ እውን ዩሺ ሳይክል ናብ ክገዝኦሉ ዝኽእል ዕዳጋ ይኸይድ። ግን ብዙሕ ሰብ ሳይክል እናገዝእ ስለ ዝነበረ ዋግአን ካብ መኪና ዕፅፍን ወሲኹ ይጸንሕ። ዩሺ ግን መማረፂ ስለ ዘይነበሮ ካብ ምግዛእ ዓደ ይዋዕለን። ንምሸቱ እቶም ስድራ ንመጀመርያ ግዜ ድሕሪ ክንደይ ዓመታት ሽምዓ ኣብሪሆም ኣብ ጠረጴዛ ከም ስድራ ምግቢ ይበልዑ። ኬንጂ ናብ ሸቓቕ ክኸይድ እንከሎ ማይ ከም ዘየለን ከም ዘይሰርሕሎን ይሰውዕል። ሚትሱዚ እናዘረት እቲ ናይ ማይ ቱቦታት ክትሞክሮ እንከላ ኣብቲ ገዛ ማይ ቡንባ ዝበሃል ይነበረን። መብራህትን ማይን ከ እንታይ ዘጋንልዎ ኢሎም ድማ ብጣዕሚ ይግረሙ። ድራር ምስ በልዑ ሰባት ንናብ ክፍሎም ይብተኑ። ግን ብዘይካ ሞባይሎም ከምቲ ካልእ ግዜ ክዘናግዑ ይከኣሉን። ደቢርዎም ድማ
سنك مبرات مطفئو دميق نبر كواخوت نخريو أب مشكوتي إكو بحدا يحلفون زنورو سلاماو جيزون كمسكدو يجمرو مبرات طفيو سلسته معلت خقصرن كلو نايزوم سدراويت أبارتاما أحمق كونتات نريو ماي طفي أصل زنورت زرسو حقوحو تدرديروم يمنيو لون درخت قوم سلازي خلون استحت أو قداونتي أفتوش تجازي أم ستحو مرات خد طفي سلسته معلتم سقط أوردراي يوتوم لعلمت أن استفلي يقون يوشي سرح خيدن كلون حلافيهم مرات خساو زي متسات تمليشكم ايتم تصيلو كلهم سرحتنياتات جزءهم كودي نغرم يوشي تناديدو ندار زي سرحنا كم من تايم تينا سدرانا غنطوري لي خوري حلافي ودما أنس جبريل كان قريب لين قلا من قد فتقريلو نو يوشي من لسلو مخناتو أب كم طوكيو زولت عباي كتما بزي مرات ماين منبر مالت فتانيو بزح هزوي بزح مقون ماين سلاز دالي تشجر كل عليو قلتفكم نقد أركيديو لدماي مخرم يوشي نجزونا تملسن كلو حلافيو صدرو حيزو نقطرنا تغسخريون كلو اتو غداي كافتو ستتصوبيون لعلي وساناين اچناق المخانو يردو دحر ساعات ميسوزي مايك تمص نحده تانكر ناخدت نريا جن مستمو صنحو سبات ندحريت نخملوسو يتنغيروا مغنياتو اتوم تانكراتون مليኦም ماي وديኦም يم نيرم يوشيون كبانكي قرشقو صخيدن كلو بزح سب سلازنبره مأتيسينو ندحريت يدفا مبرات خاوز طفأ أو طوكيو شو حتى معال تغصيرني دكانات زنورين مجن ماين شيطان وديانين زنورو تمرتويتاتن درجتاتن كلهم يمعاتيهم سنكت مبراتون سرحن تطوك بلاز تجددا قصر فاوريكاتات وحودي نهرن ببمعالتو كتم حديقوم نقطر زخودو سبات قصرهم انه وسخة إزغدلو ناي سوزك سدراويتون أفت ختما بينهم قريس لزيداليو كوم أخغوري وسنو أفتس قصل نجوهون كل نوراتهم ترنيفهم أو سايكلهم تسقيلهم نوجد أرز نورهم قعزو يداليو كل تدقو إنه علم سايكل جيروم يخدو يوشيجن نسويتو أو دعريت حزواي خيد أما نجدي سميهم سلز نورة ما كجزء يحسو نواجو لحلمت أنوسيخو يتأنح جن ميتسوي بتعم بلح سويت سلز نورة بريكاش واقع بزح ما يتجز ألهم بزح مستوقعزون نغعرفون كروتين نغمجون أحد بوتات تطويلو جنن كيدون جيو نفتنا يقطر جزءهم نمصح قعزهم يقتلو حسابهم نفتي إيربورت مسوصحو بأير نفتا يوشي زعغيلا كيموشيما تبعال نايقطر سفر كخديو أيرات حجون كم سرح اللواء يتناقيروهم نيرو أفتقي إيربورت بتعم بزح سب تسالي فخوري إنكالو جن انتاي كم زفتر لا يردهم اتن أيراتون كم تخالي نجر بزي مرات الندادن كسرح أسلا زي خلا مرات خصاوز ملس تطويا نبيلانيا ممارت سلازي نورومن أو قراو مناو زنوير هوتيل كدوكسو يخدو اتابعالتو هوتيل كنتاتو مسرئيتون سلسة عصف تخفلهم ممارت سلازي نورومن كفيلوما اتالي تخحلفو يدوكسو اتمشت درار ناورعون كلو يونا بقى نقازوهم نخملوسو حساوتهم تسألو يوشي كم سمعلو تخوينوغن افتخة تماز ترفة زبلع مقوخانة الستة ما يكرخون زنورتهم حانت ممارت ايد بسايكلوم جيروم ناو كيقوشي ما مخاديو أفتس قصل نجوه كينجنا يوي نعاد لايبراري خدمو نفط بوتا غوصو حمزة غقل كارتاي اللي شو ميتسوي دما نا يوشي تقميت زنيرة الكل نحنت بعالت دوكوان هوا سايكلين ستوسنا مقون تمتزق ناوكي قوشي ما زنيرة قعزومون يجمرو دحري ستوسنا رحقات بوزح ساو نقات أرزو تصقل نيرة تسفع ترقاي رخو كماشين كلو أحد بوتا يعرفو مو كالوقت زعرفو سوات يرخو اتموت قوم نور سوات ماينا صوت يخريقوهم من كلو هاو نايلوم يلومنوهم يوشيجن حسي يبيلو نعمت الرشا هايلاند مايوم كم زغونتن قوام كم زي يخولون ينقرم مقوم بليعهم لكيسو مسحادرو نقوه تسيوب قعزوهم يقتلو أما نقدهم جن حد نتسألمات بعتي رخو مو بوزح ريسا يرخو ريحهم تمليسهم حنت عين سور سبيتي من ريحاته وطقهم مبرات خازت أفا عسر شدشتا معال تغطيروني توم سدرا نعمت الرشا هايلاند مايوم كسوت ينقلو أتقاروا ينكو فيلو نيرهم كالي ممارت سلازين يرون يوشي كافتروا زي تتصاري ماي مستاي جمر قعزوهم مسقصلو جن انكي تصنح حيار ماي موقع جمر مو سايكلومن نوراتو من قديفهم نحدا خصلو زخل بوتا موغاي جمرو اتماي مسقدفه نوراتهم كأكو يملسو مو سايكلوم حانت قرقوم ما 5000 يريو كأو زخف انا جرجن كل خداونتومن اكيوم نورو مجن تالاشي اني دحر قروتي نشتي كتما يرخومو اتم كل تقولعت ماين مجن كألش يخدو دوكان يرخومو تحقسهم ناقوي خاتيون كلو جن مجوز بحالي نورن كينجي نسايكل زخون كيارقو ما يقلش جن نساتومون تشيطهم توديهم يوم تسانيحون ناي مكينا موتر توايلو استسرح ما يرقمو تارا ما يزخون يليساتيو يوي ناي دمام مجو توسدمو حيزاتو ناس درعات خيد
ንመጀመርያ ግዜ ኸጥዕሞን ከላ ግን ምንም ኣይፈትየቶን ግን ብህይወት ብምትራፍ ዘይላመድዎ ነገር ኣይነበረን ኬንጂ ናይ ሞባይሉ ከቨር ገይሩ ብሃክሉ ይሕርያ እሞ ጉዕዞኦም ይቕጽሉ ናይ መኪና ማይ እናሰተዩን ናይ ደማሙ ምግቢ እናበልዑን እውን ሶሙን ሙሉእ ይሕልፉ ኣብ መበል 22 መዓልቲ ብዙሓት ዘዕርፉ ዝነበሩ ሳይክል ተጓዓዝቲ ይረኽቡ እቶም ካምፕ ገይሮም ነብሩ ሰባት እውን ኣብ መንገዲ ክበልዕዎም ዝኽእሉ ኣትክልቲ ከመይ ገይሮም ከም ዝረኽቡ ይምህርዎም ሓደ ወዲ እውን ብዲጂታል ዘይኮነት ካሜራ ፎቶ የልዕሎም እሞ መብራህቲ ምስ ተመለሰት ክሰደልኩም እየ ኢሉ ቃል ይኣትየሎም ንዝተወሰነ ሰዓታት ብሓደ እናተጓዓዙ ምስ ፀንሑ በበይኑ ስለ ዝነበረ ኣንፈቶም ይፈላለዩ ኣብ መበል 43 መዓልቲ ናብ ናይ እንስሳት መዕቆቡ ዙ ይበጽሑ ግን ሰባት ኣብኡ ነቶም እንስሳት ናሓዙ እናጠወሲኦም ዝበልዕዎም ነይሮም ናይ ዮሺ ስድራ እውን ዝተረፈ ናይ ደሞም ምግቢ ስለ ዘይነበሮም ንኽበልዑ ተሓጒሶም ወረፋ ይሕዙ ግን ኣብ ናቶም ታራ ምስ በጽሐ ኩሉ ነገር ተሸይጡ ተወዲኡ ይጸንሕ ዮሺ ነቲ ዓሳስ ሸይጥ ነበረ ሰብኣይ ንደቂ ቁሩተይ ንኽህቦም ይልምኖ ግን እቲ ሰብኣይ ዝተረፎ ምግቢ ስለ ዘይነበሮ ሓዲግዎ ይኸይድ ሓሪቖምን ተናዲዶምን ጉዕዞኦም ክቕጽሉ ይሞክሩ ግን ጥሜትን ጽማእን ልዕሊ መጠን ይሕይሎም ብግራት እናኸዱ ኩላቶም ይወድቁ እሞ ዮሺ ልዕሊ መጠን ጠሚዎ ሓሰኻ ክበልዕ ካብ መሬት የልዕላ ኣብታ ሰዓት ግን ኣብ ቀርቦኦም ሓሰማ ኣብቲ ግራት እኽሊ እናበልዐ ይርእዎ እሞ ክሕዝዎ ቀስ ኢሎም ይቐርቡ ንቑሩተይ ተጓዮ እሞ ዮሺ እቲ ሓሰማ ምስ ሓዞ ብጣዕሚ ይሕጐሱ ግን ንኬንጂ ሕረዶ ክብልዎ ከለዉ ብጣዕሚ ይፈሪሑ ነይሩ ዋላ የጥመደ እምበር ጨኪኑ ክሓርዶ ይከኣለን ግን ሃንደበት ሓደ ሰብኣይ ይመጽእ እሞ እቲ ኻራ ተቐቢሉ ነቲ ሓሰማ ባዕሉ ይሓርዶ ሽሙ ታናካ ከም ዝኾነ ምስ ነገሮም እቲ ሓሰማ ንገዝኡ ንኽወስዶ ንኽሕግዝዎ ይነግሮም ገዛ ምስ በጽሑ እውን እቲ ዝሓዝዎ ሓሰማ ብደንቢ ገይሩ ጠቢሱ ይህቦም ንመዓልታት ምግቢ ከይበልዑ ስለ ዝጸንሑ እውን ከም እንስሳት ይበልዕዎ ምስ ታናካ ንሶምን ዝኣክል ጸኒሖም ምስ ኣዕርፉ ናብ ኪጎሺማ ዝነበሮም ጉዕዞ ንኽቕጽሉ ይሰናበትዎ ድሕሪ 3 መዓልቲ ግን ኣብ መንገዶም ብጣዕሚ ገፊሕ ሩባ ይጸንሖም ለካ እታ ዝስዕዋ ዝነበሩ ካርታ ብጣዕሚ ዝጸንሐት እያ ሕዚ እውን ናብ ኪጎሺማ ቀልጢፎም ክበጽሑ ተኾይኖም ናይ ግድን ዝሩባ ዘኽሸግርዎ እኒሄዎም ኣብኡ ወዳዲቑ ዝጸንሖም ኦማት ተጠቒሞም ንእሽተይ ጃልባ ይሰርሑ ኣቐዲሞም እውን ንማትሱውና ዩዊ ናብቲ ሓደ ኣንፈት ሩባ የሽግርዎን ድሓር ዮሺና ኬንጂ ሳይክሎምን ካልእ ንብረቶምን ንኸምፁ ይምለሱ እናሸገሩን ከለዉ ግን ማይ መውቃዕ ይጅመር እሞ ጋሻ ውሕጅ ሃንደበት መጺኡ ንዮሺ ሒዝዎ ይኸይድ ዮሺ ንኣብኡ ኸድሕን ዘይሞከሮ ነገር ኣይነበረን ክምለስ እንከሎ ግን ናይ ኣቦኡ ኣርቲፊሻል ጨጉሪ ሒዙ ጥራሕ እዩ እቶም ስድራ እውን ኣብቲ ጥቓርዋ ኮፍ ኢሎም ዮሺ መላጥ ከም ዝነበረ ስለ ዘይፈለጡ ማለተይ ዮሺ ስለ ዝሞቶም ምብካይ ይጅምሩ ግን ሓዚኖም ንዮሺ ስለ ዘይምልስዎ ጉዕዞኦም ብእግሮም ምቕጻል ይጅምሩ ሳላ ታናካ ሂቦም ዝነበረ ምግቢ እውን ናብ መበል 94 መዓልቲ ይበጽሑ በቲ መንገዲ ባቡር እናኸዱ እንከለዉ እውን ሃንደበት ብድሕሪት ኣኽላጥ ይመጹ እሞ ንሜትስዊ የጥቅዕዋ ምስኦም እናተኣሰቱ እውን ካብቲ ባቡር መንገዲ ትጸድፍ እሞ ደቃ ክሕግዝዋ እናጎዩ እንትኸዱ እግራ ተሰይሩ ይጸንሖም ሒዞምዋ ናብቲ ባቡር መንገዲ ክምለሱ እንከለዉ እቶም ኣኽላጥ ከጥቅዕዎም ደጊሞም ይመጹ ግን ሽዑ ናይ ባቡር ድምፂ ምሰምዑ እሞ ብድሕሪቶም ብፍጥነት እናመጸ ይርእይዎ እቲ ባቡር እናመጸ ጸኒሑ ቅድሚኦም ጠጠው ክብል እንከሎ እቶም ስድራ ብጣዕሚ ይድንግጹ እዚ ባቡር ካብቶም ካልኦት ዝፈልዮ ነገር ብፈሓም ዝሰርሕ ምዃኑ እዩ እቶም ኣብ ውሽጢ ዝጸንሑ ሰባት እውን ነቶም ስድራ ተማሊኦም ብሜትስዊ እግራ ሓኪሞም ንኽልቲኦም እውን ዝስተ ማይን ዝብላዕ ምግብን ይህብዎም እቲ ምስሊ ቅየር እንከሎ ናይ ዮሺ ሪሳ ኣብ ጥቓ ሓደ ሩባ ኣሕዋፍ ክበልዕዎ እናሞከሩ ንሪኦም ግን ዮሺ ብህይወት ስለ ዝነበረ ኣባርሮዎም ይትስእ እሞ ቁሩቴ ምስ ተጓዓዘ ኣብ ጥቓ ሓንቲ ትራክተር ክዕርፍ ይድቅስ ግን እንከይሓሰቦ እታ ንስድሩ ዝሓዘት ባቡር ብጥቑኡ እናሓለፈት ይርአ ዮሺ እውን ምእንቲ ክርእይዎ ናይ ጭስ ስምዓ ይውልዕ እሞ እታ ባቡር ኣብ ቅድሚኡ ጠጠው ትብል እታ ተበቲናን ተስፋ ቆሪፃን ዝነበረት ስድራ ደጊማ ስለ ዝተኣከበት እውን ብጣዕሚ ይሕጐሱ እቲ ባቡር እውን ኣብቲ ዝወደልይዎ ቦታ ምስ በጽሐት ጠጠው ትብል እሞ ኣቦኡ ንዮሺ ይረኽብዎ እቲ ምስሊ ቅየር እንከሎ 2 ዓመትን 126 መዓልታትን ከም ዝሓለፉ ንርኢ ናይ ሱዙኪ ስድራቤት እውን ኣብታ ኪጎሺማ እትበሃል ንእሽተይ ቁሸት ሕጉሳት ኮይኖም ምንባር ይጅምሩ ክዳኖም እናጠለፉን ዝበልዕዎ ዓሳ እናገፈፉን ብጣዕሚ እዮም ሕጉሳት ነይሮም ሓደ መዓልቲ ግን ዮሺ ካብ ድቃሱ ኣላርመ ተሲእዎ ይለዓል ድሕሪኡ ነበርቲ ሙሉእ እታ ቁሸት መብራህቲ ከም ዝመጸት እናዕለሉ ካብ ምድቃሶም ይትስኡ ናይ ጽርግያ መብራህትታት እናወርሁን ስልክታት እናጸውዑ እውን ኣብታ ቁሸት ሙሉእ ይስማዕ ኩሉ ሰብ ብጣዕሚ ተገሪሙ ነይሩ ግን እቲ መብራህቲ ንምንታይ ከም ዝጠፍአን ንምንታይ ሕዚ ከም ዝተመለሰን ምንም ኣይፈልጡን ድሕሪ 2 ሰሙን እዞም ስድራ ናብቶም ቶኪዮ ዝነበሮም ነውሪ ህይወት ይምለሱ ኣብ ዜና እውን መብራህቲ 2 ዓመት ዝጠፍአሉ ምኽንያት ካብ ፀሓይ ብዝወፀ ሶላር ፍሌር ምዃኑ ይንገር
ገለገለ ሰባት ናይ ሽብርታዊ መጥቃዕቲ ኢሎም እዮም ዝኣምኑ ግን ብትኽክል ዝተረጋገፀ ነገር ኣይነበረን እቶም ስድራ እናተጓዓዙ ከለዉ ሃንደበት ዘይፈልጥዎ ሰብ ዘለዓሎም ፎቶ ብደብዳቤ መፅኣቶም እናረእዋ እውን ፊልምና ይውዳእ እዚ ፊልም ከም ዝፈትኹሞ ይጠራጠርን መብራህቲ ተጠፍአ እንታይ ክፅግመኩም ነይረኩም እንፀሓፉለይ ደጊምና ሰንረኸብ ሰናይ ፃንሒት